دقاقين كيد مغي كم حكي شويت والأسران حادن عمت كوينا أبعد سدة منبار كابت جمر إنه شارشة عمت أوصير الله نابرا سدة نمسعر زبزح ساعتات أما أخلتن اشتختما أبزركب كافة بتوسخون استوسون ساعتات أبندات سريت سرح مسحانتي كاب سودانات حيسا كساب مدر أوروب أزرقصا حبيرات استسددت كبرات بحال محاز عين جزات خارين بحبار زنبرا نافقوت عدن سدرا بيتن قديف كادمان شويت هيوات سدت كندتي كفان اتا تقمت ألان اشتختما أبتقا جنجن بحر تركب أب نفسه وقف كورنع بوزح ناي سنة أبب تفطرون انتاوهن سأتاتن زرعي الله تسمو زبالت دست بالكتمايا شويت نوشتي ناي سرح عرفتن كتركب زنبوتاتات النار عيت بإقرا مقوعز بهتاي زفتر الله حدا معالتي دحرق قطري زنابنا زنب خلو حدا من السيناب تخاف مسيو شويت أبتأزوزولو تربيزا خوف بلا انكرق خلو عزيم الكوع حدوءن حياوين يمثل شويت كتأززن كتقرب رقص أنيا خوينو بنام تسلي تصبغتي بلا بتكرينيا شويت كما حدا عينت قانق الزارب سب مرعيات راح تحويسا دميق في شخطة لقيسات اللو كتم تصلو خدت اتمن السي بون حيزونا حدا ساعات زغون ابتقات فنسترا خوفيلو زناب كزن كله تعذبه اتمن السي نتصبحيتو اندغنا مصيو ابتات مال زنبرا ونبر كوف بلا شويت كتأزوزن كتمص في شخيلو بونكي ابز ختما تزبل صبوني كاب زغر مكنا يدي بون كمان زخاخيرني بلا شويت الناس حقت هو لومون بونك تستري خاتم مليسكا بلتو حق نمزراب ايفالون نفي شخطا خي تمليسه مصيه إلو بحفرت حبر قص اير جبرا قالاتو مقراتن لؤمات النبرو اتمن السياس عبابيلو داويتي بحال إلو نليلا إلو زرقحلا نسخاب حفرت كي وصت أنا دما شويتي بحال صبغ ليلة انتاي كم تسألكا بلتو في شخطاخي إلو كير إلو مالتي بونكي إلو وانسا الناس حاقت كتم تسألو خدت بدحرز داويت نابتخاف كل جزية دحر سرح خمالالس جمره حدا جزية دما مش شويت نحات سير جزية خوفي لهم يعلولو نبارو حدا معالتي درارك قابزكي فقارنيا رو تخوني زبل صحف مسادراشو قديف الله خيرو شويت دما سقاتو كوانت تسمعه كتروخو بدليا بتزغمت الله دراش دويلا ناي مشت تراخبو داويت نبحانتن اشتناي حبشا بيت مقبوسيدو صبو أزانا قاعة شويت داويت بزعبا سروحون هيوتن بقن عنان كي حابقني قليس الله نسو خمس تزاربو دما سدت كابز متصب زحامت كم زلو نعا أقواس بعصرت حمشت عامت كم زعابيا أبز ختما دما كم مكاني كوين خمز سرح شويت فليت آني رايا نسوون بزعبا بمطعنو نجيرات هيا شويتن داويتن كم معالتنا معالتي زيادة ببزحي كراخو بجمرو أبستراخو بلو دما ناب كبرات مزانا قلعي وستا كم نشتي حفتي كان خنكي فقد لي بمبال دما كل جزي عمببانا جزي هبا شويت فلينتي سمعاكو انت نبره بعصر تحمشت عامت زعبيا يخوندن نسا أبهيوت فقر أخول كم زخونه نحاد حد كم استفاقر كال استرفه منم كم زي كونه سلة عمن أفقر دما اختود جمرت دحرق لوارح حدا مشيت أب حدا منا فيشان نهلو عند بيت داويت أبكر مشويت حانت بركتن بركيخو شويتي استرفع دماغي مسايكة حلفية فقادن يادخي أنا بات عم يزفتوكي كتمرعون ندخي إلو خاتي موت ألا تهموتن شويت مقرب ينيرو هدوء حياوين نعازمت ان عينت سب كوينون كسمعه كم تصنحي لا أنا كمان داويتي بطعمي يفكرك يمساخا يخنبر زدلي إلا تاخاتيم نابت أبعو تاخت الغلا يدهابطو بدحر زداويت تسيو تحاقو قيفهم تسعامو شعو مشيت شويت
ምስ መሓዛኣ ናብቲ ነብረሉ ገዛ ኸይዳ ብታሕጓስ ክብራይ ምስ ዳዊተይ ክንምርዖ ኢና ኢላ በሰረታ። ግን መሓዛኣ ክብራ ከም ተጸበየቶ ይተዛረበታን ማዕራኣ እውን ኣይተሓጎሰትን። ኣይተሓዘለይ ዳ እምበር ሸዊተይ ንምውሳን ሰለጥከይ ትመስልን ኢላ ስግኣታ ገለጸህላ። ኣይሰለጥኩን ዳዊተይ ስደተይ ዘረስብ እቲ ሓቀኛ ንዓይ ዝተፈጥሮ ወዲ እዩ ኢላ ሸዊት እውን ብርግጽነት መለሰትላ። ድሕር መርዓ ሸዊት ምስ መሓዛኣ ተኻርያቶ ካብ ዝነበረት ገዛ ወፂያ ጠቕሊላ ናብ ናይ ዳዊት ገዛ ኣተወት። ሽዑ እውን እንተኾነ ክብራ ኣብ ክንዲ ብርሂ ኢላ ምፍናው እንድዕዳኣ ሸዊተይ ይቕረታ ግበረለይ እምበር ኩሉ ሙሉ ባህ ይብለኒ የለን ግን ደሓን ኣደይ ማርያም ምሳኽ ትኹን ብምባል ናይ ሸዊት ከብዲ ሓበጭበጭ ክብል ገበረት። ናይ ዳዊት ገዛ ገፊሕ ኣይነበረን ግን እንተወሓደ ንሸዊት ክምቻኣን ክትፈትወን ጀመረት። ዳዊት ኣብ ሓደ ጎጆ ክነብሩ ድሕሪ ምጅማሮም እንተዘይደልየኺ ሸዊተይ ስራሕ ምውፋር ክትገድፍዮ ትኽእል ኢኺ ኣነ በይነይ ሰሪሐ ኸናብረኪ እየ በላ። ግን ሸዊት ኩሉ ስራሕ ጠንጢና ኣብ ገዛ ኾፍ ክትብል ኣይደለየትን። ስለዚ እውን እቲ ንብዙሕ ሰዓታት ትሰርሐሉ ካፈ ገዲፋ ኣብታ ንሒደት ሰዓታት ትሰርሐሉ እንዳ ጽሬት ምስራሕ ቀጸለት። ሸዊት ዝበዝሐ ጊዜኣ ኣብ መግቢ ምድላውን ጽሬትን ብሓፈሻ ኣብ ገዛ ምክንኻን እያ ትሕልፎ። ኣብ መጀመርታ ፍጹምነት ይስምዓ ነይሩ። ብሓዳራ እውን ሕጉስቲ ነበረት። ግን እናጸንሐት ጽምዋ ክስምዓ ጀመረ። ምኽንያቱ ዳዊት ዳርጋ ሙሉእ ብምሉእ ክበሃል ብዝኽእል ደረጃ ብስጋ እምበር ብስምዒት ምስኣ ሕውሳ ኣይነበረን። መዓልቲ ከመይ ከም ዝሓለፈ ኣየሓታን ወላ ስምዒቱ እውን ኣየካፍላን። ሽዑ ሸዊት ምስ ነፍሳ ምናልባት ንሱ ከምዚ ይኸውን ባህርያቱ ክትብል ጀመረት። እቲ ዝሓሸ እንታይ ምዃኑ ግን ትፈልጥ ኣይነበረትን። ድሕሪ 2 ዓመት ሸዊት ጥንሲ ሓዘት። ንሰብኣያ እቲ ብስራትን ክትነግሮ ድማ ብመጠኑ ከምስ ጥራይሉ እምበር ካብ ልቦ ይተሓጎሰን። ዋላ እኳ ሸዊት ሰብኣያ ብዝበለጸ ምሳኣ ክኸውን ትደሊ እንተነበረት ንሱ ግን ናይ ስራሕ ጻዕቂ ምኽንዩ ኣብ ናይ ጥንሳ መርመራን ክትሓርስ ከላን እውን ምሳኣ ክኸይድ ኣይመረፀን። ድሕሪ ግዜ ሸዊት ሓሪሳ ወዲ ተባዕታይ ብሰላም ተጋላገለት። ኢሳቅ ኢሎም ድማ ሰመይዎ። ኢሳቅ ምስ ተወልደ ሸዊት እቲ ናይ እንዳ ጽሬት ስራሕ እውን ገዲፋቶ ሙሉእ ግዜኣ ኣብ ገዛ ትውዕል ኮነት። ዳዊት ግን መዓልታዊ ናው ስራሕ ይኸይድ ነበረ። ነታ ገዛ ድማ ንሱ ይኣልያ ነበረ። ኣብ ገዛ ምትመጽእ ኸዓ ነቲ ህፃን ኣብ መሓዘ ይሕግዛን። እቲ ህፃን ኣብ ለይትን ክበኪ ከሎ ሸዊት ካብ ድቃሳ ተበራቢራ እናሓዘለቶን ከላ እውን እንተኾነት እረ ዝቆልዓ ስቓብልና እጃ ክድቃስ ከልየኽና ይብላ ነይሩ። ሸዊት ሰብኣያ ኣብ ህይወታ ዝያዳ ክሳተፍ ድሌት እኳ እንተነበራ ንሱ ግን ጉሉል እዩ ነይሩ። ሕልፍ ሓሊፉ ሓደ ግዜ ምሸት መሰጅ ክሰድድ ትሪኦ ነይራ። ክትሓቶ ከላ ድማ ምስ መሳርሕተይ ብዛዕባ ስራሕ ጽሓፍ ዘለኹ ኢሉ ይምልሰላ። ግን ንሳ መልሱ ኣይወሓጠላን ነይሩ። ምኽንያቱ ናይ ቴሌፎኑ ፓስወርድ ካብ ዘቕይር ነዊሕ ኣለዎ። ሸዊት ካብ ሰበይቲ ሓሊፋ ከም ጋሻይ ሓስባ ከም ዘሎን ክስምዓ እኳ ንምክታዕ ዓቕመይ ነበራን። ደኺማ ነበረት። ግን ኣብዚ ኩሉ ከይረብረበት ንኢሳቅ እቲ ገዛን ትካናኸን ነይራ። ንድሕሪ ዓመት ምልስ ኢላን ክትሓስብ ምንም እኳ ክትቅበሎ ይትድልየ እቲ ርሕቐት ኣብ መጀመርያ ከም ዝነበረ ክብራ ትስልጠለኽ ዝበለታ ልክዕ ከም ዝነበረን ትሓስብ። ግን ድማ ዘይከም ሓሳባ ነገራት ክመሓይሹ ብተስፋ ትጽበ። ከምዚ ኢሎም እንዳቐጸሉ ኢሳቅ ወዲ 7 ዓመት ክኸውን ኣብቲ ከባቢ ዝርከብ መባእታ ቤት ትምህርቲ ስለ ዝኣተወ ናቱ ናይ ትምህርቲ ክፍሊት ምሽፋን ተወሳኺ ወጻኢ ፈጢሩሎም እዩ። ዳዊት ጥራይ ናይቲ ስድራ ቤት ወጻኢታት ይሽፍን ስለ ዝነበረ ድማ ሸዊት ንገለ ወጻኢታት ንምሕጋዝ ሓሲባ ካብ ገዛ ከይወፀት ናይሽቱ ናይ ኢንተርነት ስራሕ ክትሰርሕ ፈተነት። እቲ ምጽራይን ምብሳልን ከም ዘለዎ ኮይኑ ንኢሳቅ እውን ኣብ ናይ ቤት ትምህርቲ ዕዮ ገዛ ክትሕግዞ ጀመረት። ኣብ ዝቐጸሉ ሒደት ኣዋርሕ ነገራት ብግልጽ ቀያየሩ ጀመሩ። ዳዊት ካብቲ ልሙድ ሰዓታቶም ሲናብ ገዛ ይመጽእ። ናይ ስራሕ ጸዓቂ ከም ምኽንያት ከቕርብ ሸዊት ተኣምኖ በይንኻ ንገዛና ክትከናኸን ብዙሕ ኣይትድከመኒ ዳዊተይ ኢላ ድማ ተቀባጥረሉ። ግን ሸዊት እናጸንሐት ሰብኣያ ኣብ ገዛን ክኸውን ፍሽኽ ምባል ፈጺሙ ከም ዘቋረጾ ዝተባሃለት ኣብ ግዜ ድራር እውን እንተኾነ ብዙሕ ይዛረብን። ሸዊት
ብዙሕ ሕማቕ ኣይትሓስብን እያ ብዘይተረዳእኒ መገዲ ደኺሙ ይኸውን ኢላ ትሓስብ ንሱ ኣብ ክንዲ ምድቃስ ቴሌፎን ብብዝሒ ከም ዝጥቀም ትርኢ ቴሌፎኑ ቅድሚ ሕጂ ኣብ መኣዲ ጣውላ ይደርብያ ከም ዘይነበረ ሎሚ ከም ምስጢር ዝሕዛ ሓደ ግዜ ዳዊት ስክሪኑ እናጠመተ ቀሲሉ ንበይኒ ይስሕቕ ግን ክትሓቶ ከላ ድማ ወላ ሓንቲ ይኮንኩን ኢሉ ጥራይ ይምልሰላ ሓደ ግዜ ድማ ናብ መደቀሲ ክፍሊ ሸዊት ህርጉን ክትብሎ ቀልጢፉ ነቲ ስክሪን የጥፍኦ ምስምባድ ድማ ኣብ ገጹ ተጻሒፉ ይንበብ ሸዊት ምጨበጫቕ ጸሊኣ ሓንቲ ኸማን ከም ዘይተሰምዓ ስቕያ ትብሎ ነይራ ግን ሓደ ምሸት ኣብ ሳሎን ዳዊተይ ኩሉ ነገር ደሓን ድዩ ትቕየረኒ ዘለኻ ይመስለኒ ኣሎ ኢላ ሓተተቶ ዳዊት ናብኣ ከይጠመተ ስራሕ ስለ ዝፀቐን ዘሎ ኣብ እሙረይ ብዙሕ ሓሳብ ኣሎ ወትሮ ሓደ ዓይነት ክኸውን ኣይትጸበይ ኣብ ስደት ከም ዘለና ድማ ይትረስዒ ኢሉ ካብ ሳሎን ገዲፍዋ ናብ መደቀሲ ክፍሉ ኸደ ካልእ መዓልቲ ድማ ዳዊት ተብተብ እናበለ ሓደ መሳርሕቱ ምፃኒ ስለ ዝብለኒ ዘሎ ናብ ምዃኑ ነጊርዋ ክወፅን ክብል ሸዊት መን ምዃኑ ሓተተቶ ንሱ ግን ሓደ ዘይትፈልጥዮ መሳርሕተ እዩ ሒዘዮ ክመጽአ ኢልዋ ወፂኡ ኸደ ከባብ ሰዓት 7 ናይ ምሸት ዝኸደ ፍርቂ ለይቲ ተመሊሱ ሸዊት እቲ መሳርሕቲ ኸዳ ኣበይ ኣሎ ኢላ ምስ ሓተተቶ ሰሚዕኸኒ ድሕሪ እጂ ክትቆፃፀርኒ ይፍቅደልክኒ ከምዚ ዓይነት ሕቶ ከይተሓትኒ ኢሎ ጠቂቕዋ ኣብ ትሕቲ ኮበርታ ኣትዩ ሕቑ ይህብዋ ደቀሰ ሸዊት ግን ስምዒት ብሕታውነት ድንግርግር ብሓንሳብ ወሪርዋ ክድቅስ ኣይከኣለትን ንጽባሒቱ ዳዊት ኣብ ስራሕ ይሳቕ ድማ ኣብ ቤት ትምህርቲ ኣብ ዝነበረሉ እዋን ሸዊት ድፈር ኢላ ናይ ሰብኣያ ላፕቶፕ ክፍተተታ ውልቀ ምስጢሩ ክትግህስ ደልያ ኣይነበረትን ግን እንታይ ከም ዘጋጥም ክትርዳእ ኣለዋ ክቡራት ተኸታተልቲ እዚ ዛንታይ ምስጠኩም ተሃልዩ ኣብይ ሃገር ኮይንኩም ትሰምዕዎ ኣለኹም ኣብ ኮታ ኮመንት ክትገድፉልና እዛንታ ከመይ ረኺብኩሞ ክትተባብዑና ኣብዚ ቻነል ድማ ሓደሽቲ ኮንኩም ላይክ ሳብስክራይብ ክትገብሩ ብልቢ እንዳተማሕፀና ናብቲ ዛንታ ክንቅፅለልኩም ሰብኣያ ኣብ ኢሜይል ዝተጻሓፉ መልእኽቲ እንክተንብብ ኣዳዋን ቀጥቀጡ ሓደ ስም ብዙሕ ግዜ ይደጋገም ነበረ ሶፍ ዝብል ስም ሰብኣያ እታ ሶፍን ብእንግሊዝ ተለዋወጥዎ መሰጅን ንጹራት ነይሮም ኣብ ሓደ ኢሜይል ሰብኣያ ከምዚ ይብል ዳግማይ ከም ዝተፈጠርኩ ኮይነይ ከም ስምዐኒ ጌርክየ ህይወተይ ኣነ ንዓኺ ምርካበይ ብጣዕሚ ይሕጉስ ዝብል መሰጅ ኣንበበት ሶፉ ድማ መዓልታዊ እንተዘሪኤካ ምሳኻ ክሓድር እንተዝኽእል ንዓይ መሓሸኒ ዝብል መልእኽቲ ትሰደሉ ሸዊት ቀሰቢላታ ላፕቶፕ ዓፀወታ ብበሊሕ ኻራ ኣብ ማእኸል ልባ ከም ዝተወገት ዓይነት ስምዒት ተሰምዓ ቅድሚ ሕጂ ምንም እኳ ዳዊት ንኻልእ ሰብ ከፍቅር ይኽእል ኢላ ሓሲባ ኣይትፍለጥ ኣብታ ምሸት ዳዊት ናብ ገዛ ምስ መፀ ነታ ኣብ ሳሎን ኣብ ሓደ ሶፋ ኮፍ ኢላ ዝነበረት ሸዊት ከምዘየላ ሓሲቡ ስቕ ኢሉ ናብ መደቀሲ ክፍሊ ከምርሕን ክብል ዳዊተይ ኢላ ደው ክብል ገበረቶ ቀጽላ ቢላ ድማ ሸዊት ኢሜይላት ካንቢበዮም እየ ብዛዕባ ሶፍ እውን ፈሊጥ ኣለኹ በለት ሸዊት ስምዒታ ንውሽጣ ቀቢራ ዳዊት ኣብ መጀመርታ ወላ ሓንቲ ይበለን ግን ጽንሕ ኢሉ ከተንብብዮም ኣይግብአክን ነይሩ በላ ተፍቅራ ዲኻ ኢላ ሸዊት ሓተተቶ ዳዊት ኣብ ቅድሚቱ ናብ ዘሎ ማዕጾ እናጠመተ እወ ኢልዋ ምንም ዓይነት ናይ የቕረታ መግለፂ ከይሃበ በታ ኣፈት ናብ መደቀሲ ክፍለ ምርሐ ንሸዊት እቲ ሓንቲ ቃል ልዕሊ ዝኾነ ነገር ጎዳኢት ነይራ ምናልባት ልዕልቲ ኣብ ምድረ በዳ ዝተጓዓዘቶ ጉዕዞ ንማእኸላይ ባሕሪ ሰንጢቓ ዝኣወተወቶ ጉዕዞ ዝኸብድ ናይ ሞት ጉዕዞ ስደት ክትጭድር ደልያ ነይራ ግን ካብ ውሽጣ ድምፂ የወፀን ይሳቕ ከይሰምዓ ስለ ዝፈርሐት ድማ ናብ ክሽነ ኸይዳ ድምፂ ኣጥፍያ በይና በኸየት ንጽባሒቱ ንጉሆ ዳዊት ወላ ሓንቲ ቃል ከይተዛረበ እንግሂው ካብ ገዝኡ ወፀ ሸዊት ንይሳቕ ቁርሲ ኣብሊዓ ንቤት ትምህርቲ ከተብፅሖ እናዳለወቶ ኸላ ይሳቕ ናብኣ እናጠመተ ማማ ባባ ድሓን ድዩ ኢላ ሓተታ ንሳ ድማ ድኹም ፍሽኽታ ሰንያ እወ ኣቦኻ ጽቡቕ ኣሎ ይሳቕ ወደይ በለቶ ግን ንሳ ወላ ክትዛረብ ኣይትድልየ እምበር ደሓን ኣይነበረትን ሸዊት ንይሳቕ ኣብ ቤት ትምህርቲ ምስ ኣብፅሓቶ ብኦቢላ ናብ ባንኪ ኸይዳ ናይ ባንኪ ሕሳቦም ኣረጋገጸት ብዘይናት ኣፍልጦ ብዙሕ ለውጢ ከም ዝገበረ ተረኣያ ንኹብራት ቤት መግቢ ንኹብራት ህያባት ወላ ንሆቴል ወፃኢ ተገይርዎ ረኣየት ሰብኣያ ዳዊት
ናይ ስድራ ቤቱ ገንዘብ ኣብ ልዕሊ ሶፊ የፍስሶ ከም ዘሎ ድማ ተረድአት ኣብታ መዓልቲ እቲኣ ናብ ገዛ ምስ በፅሐት ብቐጥታ ናብታ እምንቲ መሓዛኣ ክብራ ደው ኢላ ኩሉ እቲ ዝኾነ ነገረታ ክብራ ኢለኩ እኮ ነይረ ግን ኣይሰማዕኽንን ኢላ ንሕርቃን ኣይወሰኸትሉን ግዳስ ምስኣ ገዛ ክትቅመጥ ከም ትኽእል ነገረታ ግን ሸዊት ኣብ ሕጂ ክትወፅእ ሓሳብ ስለ ዘይነበራ ከም ትጸንሕ ሓበረታ ናይ ኢሳቅ ቤት ትምህርቲ ክፍሊት ኣሎ ንስድራ እውን ሰዲ ክልእኽ ኣለኒ ግን ስራሕ የብለይን እንታይ ከም ዝገብር ኣይፈልጥን በለታ ሸዊት ክብራ ድማ መሓዛይ ንስኺ ካብቲ ዝሓስቡ የብላዕሊ ሓያል ኢኺ ጉዕዞ ሳህራ ባሕርን ካልእን ዝሰገርኪ ንስኺ ተሓያል ጠንካራን መሓዛይ ኢኺ መዋፅኦ መንገዲ ኣይትስእንን ኢኺ ጥራሕ ሕዲ ኢልኪ ሕሰቢ ኢላ ታባብዕታ ዳዊት ምስ ስድርኡ ድራር ምብላዕ ጠቕሊሎ ቋሪፅዎ ናብ ገዝኡ እውን ሕልፍ ኢሉ ዝመፅእ ሸዊት ኣበይ ከም ዘሎ እንትሓቶ ብዛዕባኣ ክዛረብ ኣይደልን እየ ኢሉ ካብቲ ገዛ ወፂኡ ይኸይድ ኢሳቅ ናይ ኣቦኡ ኩነታት ኣስተብሃለሉ ባባ ንምንታይ ብዙሕ ግዜ ምሳና ዘይበልዕ ኢሉ እንካሓታ ሸዊት ከመይ ጌራ ከም ትምልሰሉ ጠፊእዋ ትምትመርፅ ሓደ ምሸት ዳዊት ሓሪቑ ናብ ገዝኡን ክመፅእ ደሓን ዲኻ ዳዊተይ ኣበይ ነርካ ኢላ ሸዊት ሓተተቶ ሕቶ ምሕታ ተቋርፂ ኣይኮነን ፀገም ክትፈጥሪ ኢኺ ኢሉ ኣጠንቂቕዋ ናብ መደቀሲ ክፍሊ ኣተወ ሸዊት ኣብ ብራንዳ ኮፍ ኢላ በኺት ኣብ ገዛን ከላ ግን ከም ዘይትረአ ኮይኑ ተሰምዓ ንፅባሐይቲ ሸዊት ንኢሳቅ ኮፍ ኣቢላ ብዛዕባ ኣቦኡ እቲ ሓቂ ቀስ ኣቢላ ተዛረበቶ ኣቦኻ ንዓና ክብል ከቢድ ነገር ይሓልፍ ስለ ዘሎ ካብዚ ንላዕሊ እውን ክርሕቐና ይኽእል ኢላ ድማ ክተረድኦ ፈተነት ናተይ ጌጋ ድዩ በላ ኢሳቅ ሸዊት ምስ ሓቆፈቶ ንኢሳቅ ወደይ ብፍጹም ናትካ ጌጋ ክኸውን ኣይክእልን ኢላ ደንገፀትሉ ድሕሪ ሓደ ሰሙን ሓደ ምሸት ዳዊት ናብ ገዛ መፂኡ ንበይነይ ግዜ የድልየኒ ኣሎ ኢሉ ካብዚ ገዛ ክወፅእ ከም ዝደሊ ገለፀላ ሸዊት ድማ ናብኡ እናጠመተት ዳዊት ምሳና ነርካ ዲኻ ሕጂ ዘይኮንካስ ቅድሚ ነዊሕ ግዜ ኢኻ ገዲፍካና ሓደ ሰባት ቅድሚ በኣካል ካብ ገዛ መውፅኦም ብሓሳብ ወፂኦም እዮም ዝፀንሑ ኢላ መለሰትሉ ብህድኣት ዳዊት ንዘረባ መልሲ ኸያበ ቦርሶኡ ዓሽጉ ንኢሳቅ እውን ከይተፋንዎ ወፂኡ ኸደ ሽዑ ምሸት ኢሳቅ ኣብ ጥቓ መስኮት ኮፍ ኢሉ ነተቦኡ ዝኸደሉ ጸልማት ጎደና ይጥምት ግን ኣይበኸየን ሸዊት መፅያ ኣብ ጎኑ ኮፍ ኢላ ንሓድሕድና ኣለና ኢሳቅ ወደይ ኣነ ንስኻን ደሓን ክንከውን ኢና ኢላቶ ናብኣ ተሓቂፉ ዒንቶ ዓመተ ኣብታ ህሞት እቲኣ ሸዊት ገለ ነገር ክቕየር ከም ዘለዎ ሓሰበት ዳዊት ምስ ከደ ኣብቲ ገዛ ሓያል ስቕታ ዓሲሉ እዩ ኢሳቅ በተቦኡ ዝኸደሉ ፅርግያ ክምለስ ተስፋ ብምግባር ኣብ ጥቓ ፍንስትራ ኮፍ ኢሉ እናጠመተ ይፅበ ግን ኣቦኡ ኣይተመልሰን ብኣካል ምምላስ እሞ ይትረፍ ኣይደወለን መሰጃ ይፀሓፈን ኣይተሳነወቶን ሸዊት ሰብኣያ ካብ ገዛኦም ጥራይ ዘይኮነስ ካብ ህይወቶም እውን ከም ዝወፀን ክትሓስብ በይና ይበል እዩ ዝመፃ ግን ሓያል ኮይና ክትፀንሕ ከም ዘለዋ ከዓ ኣመነት ሓደ ንጎሆ ሰዊት ኢሳቅን ቁርሲ እናበልዑ ከለዉ ባባ ኣይምለስን ድዩ ኢሉ ሓተታ ኢሳቅ ዝሓዘነ ይመስል ቁርሱ ፅቡቅ ገይሩ ኣይበልዕን ነይሩ ሸዊት ብናይ ድንጋፅ ዓይኒ እናጠመተቶ ኣይፈልጥን ኢሳቅ ወደይ ግን ኣነ ኩሉ ግዜ ክህልወልካ እየ ሕራይ ዶ በለቶ ኢሳቅ ናብ ቤት ትምህርቲ ድሕሪ ምኻዱ ሸዊት ኣብ ሳሎን ንበይና ኮፍ ኢላ ናይ ስድራ ቤቶም ስእሊ ረኣየት ኣብቲ ስእልን ክረኣዩ ሕጉሳት ስድራ ይመስሉ ነበሩ ሸዊት ድማ ነቲ ስእሊ ሓሳቡ ብምባል ናብ መሬት ደርበየቶ ድሕሪ 3 መዓልቲ ዳዊት ናብ ሸዊት ደወለ ክትቅበሎ ይደለየትን ነይራ ግን መልሲ ሃበቶ ዳዊት ብዛዕባ ኣኸይ ሓተተ ብዛዕባ ኢሳቅ ሓተታ ንሳ ድማ ደሓን እዩ በለቶ ብድሕሪኡ ዳዊት ኣብዚ ሰሙን መወዳእታ ንብረተይ ክወስድ ክመፅየ ኢሉ ቴሌፎን ዓፅዋ ዝርርቦም እዚ ጥራይ ነይሩ ይቕረታ የለን ብዛዕባ ሰበይቱ ምሕታት የለን ብድሕሪ እዚ ሸዊት ንሰብኣያ ቀበፀቶ ድሕሪ ሕጂ ከምዘይ ትፅበዮ ምስ ነብሳ ቃል ኣተወት ስምዒታ ክቋፃፀር ኣይፈቐደትን ንገዛ ርእሳን ንወዳን ኢላ ህይወት ከም ብሓድሽ ክትጅምር ኣለዋ እተን ዝቐፀላ መዓልታት ንሸዊት ከበድቲ ነይረን ሓደ ግዜ ኢሳቅ እናበኸየ ገለ ጌጋ ገይረ ባባ ገዲፍና ይብል ሸዊት ድማ ሓቂፋ ኣይፋሉን ኢሳቅ ወደይ ፈፂሙ ዝናትካ ጌጋ ኣይኮነን ኢላ ተቀባጥረሉ ኣብ ልዕሊኡ ድማ መዓልታዊ ስራሕ ክደሊ ኮለል ትብል ነይራ ሓደ መዓልቲ
ካብ ሓንቲ ንእሽቶ መደበር መጽሓፍቲ ደው ኢሎም ብሽፍት ሓገዝ ከም ዘድልዮም ነጊሮም እዮም ብልክዕ እቲ ደመወዝ ውሑድ እዩ ነይሩ ግን ሸዊት ነቲ ስራሕ ተቐቢላ ኣብ ዝቕፅል መዓልታት ጀሚራት እያ ክብራ መሓዛኣ ድማ ሓደ መዓልቲ ንኢሳቅ ናብ ቤት ትምህርቲ ኣብ ምውሳድ ትሕግዛ ነይራ ሸዊት ካብ ዘይትሰርሕ ዓመታት ኣቑፂራ ስለ ዝነበረት ኣብ መጀመርታ መዓልታ ኣብ ስራሕ ተረቢሻ ነይራ ግን ነቲ ቀዳማይ ዓሚል ከተስተኣናግዶ ምስ ጀመረት ሓጎስ ክስምዓን ዳግማይ ጠቓሚት ሰብ ከም ዝኾነትን ክስምዓ ጀመረ መዓልታዊ ካብ ስራሕ ናብ ገዛኣ ብእግራ ስለ ትኸይድ ንኽትሓስብ ግዜ ትረክብ እያ ኣብቲ ጎደና እናኸደት ሓደ ግዜ ትበኪ ሓደ ግዜ ድማ ብሓይሊ ተተንፍስ ነይራ ሽዑ ኣብ ሕድሕድ ስጉምቲ ሓያል ትኸውን ከም ዘላ ይስምዓ ዳዊት ከም ዝበሎ ኣብቲ ሰሙን መወዳእታ ንብረቱ ክወስድ እንትመጽእ ኣቑሑቱ ክዕሽግ ከሎ ኢሳቅ ክሪኣ ስለ ዘይደልየት ሸዊት ናብ መሓዛኣ ክኸይድ ጌራቱ እያ ዳዊትን ክኸይድ ከሎ ድሓን ክትኮኑ ተስፋ ይገብር በላ ሸዊት ድማ ክንከውን ኢና ድሕሪ እጂ ብዛዕባና ምጭናቕ የድልየካኒ በለቶ ብኒሕ ብድሕሪ እዚ ዳዊት መልሲ ይሃባን ንሱ ድሕሪ ምኻዱ ድማ ሸዊት ዝኾነ ነገር ቅንጥጥ ከም ዝበለላ ዓይነት ተሰምዓ ሃንደበት ጋሻ ሰላም መጽያ ዓሰላ ሽዑ ኡፍ ተመስገን ኢላ ናብ ሓደ ሶፋ በጥበለት ድሕሪ ሕጂ ኣብዚ ገዛ ሓሶት የለን ምስጢር የለን ንሳን ወዳን ኢሳቅን ጥራያ ግዜ ብዝኸደ ኢሳቅ ፍሽኽትኡ ተመሊሱ ምስዲኡ እውን ዕርክነት መስሪት እዩ ቅድሚ ምድቃሱ ምሳኣ መጽሓፍ የንብብ ሓደ ግዜ ድማ ማማ ብጣዕሚ ሓያል ኢኺ ኢሉ ፍሽኽ ክትብል ይገብራ ሸዊት እውን ንወዳ ንምሕጓስ ህይወታ ምምሕያሽ መዓልታዊ ዝከኣላት ጽዕር ነይራ ሓደ ኣጋምሸት ሸዊት ኣብ ብራንዳ ሻሂ ሒዛ ንበይና ኮፍ ኢላ ናብ ኣራንሺ ሕብሪ ዘበለ ጸጥታ ዝንበቦ ሰማይ እናጠመተት ብዛዕባ ፍቕርን ቃንዛን ክሕደትን ሓሰበት ግን ሓዘን ኣይተሰምዓን እኳ ደኣስ ኣብ ህይወታ ምስ ብድሆታት ገጢማ ወትሩ ብዓወት መሰስ ስለ ትብል ሓበኒ ተሰሚዕዋ ሕጂ እውን እንተኾነ ሓደ ከቢድ ነገር ገጢምዋ ተስፋ ይቆረፀትን ካብ ምስ ዳዊት ኮይንካ ቃንዛ ንበይና ኮይና ሰላም እያ መሪፃ ንነፍሳን ንወዳን እያ ቀዲማ ሕጂ ዳዊት እንታይ ይገብር ከም ዘሎ ይትፈልጥን ምናልባት ሕጂ እውን ምስ ሶፉ ክኸውን ይኽእል እዩ ምናልባት እውን ኣይክኸውንን ይኽእል ግን እዚ ንሸዊት ዘገድሳ ኣይኮንን እቲ ዘገደሳ ብዘይካ ዘየኽብራ ሰብ ክትነብር ትኽእል ምዃና እዩ ንወዳ ብፍቕሪ ክትዕብዮ ትኽእል ምዃና እዩ ደረጃ ብደረጃ ንህይወታ ዳግማይ ክትሃንጾ ትኽእል ምዃና እዩ ሸዊት ኣብ ጉዕዞ ህይወታ ምሕዋይ ማለት ቃንዛኻ ምርሳዕ ማለት ከም ዘይኮነ ግዳስ ምሕዋይ ማለት ኣብ ቃንዛ ምዕባይ ማለት ከም ዝኾነ ተማሂራላ ከምኡ እውን ኣብ ከምዚ ዝኣመሰለ ከበድቲ መዓልታት እውን እንተኾነ ካብቲ ዝሓሰበቶን ላዕል ሓያል ከም ዝኾነት ይስምዓ ስለዚ ድማ ንውላዳ በይና ምዕባይ ከም ትኽእል ርግፀኛ እያ ሕጂ ህይወት ንሸዊት ካብቲ ምስ ሰብኣያ ዝነበረቶ ዝተፈለየት እያ ቀላል ቅንዕና ዝመልኣ ሰላማዊት እያ ኣብ ብዙሓት ሃገራት ዳርጋ 40% ሓዳር ብፍትሕ ከም ዝውዳእ ትፈልጡ ዶ ከምዚ ዘጋጥም ስለምንታይ ትብሉ ሓሳብኩም ኣብ ቦታ ኮመንት ኣቐምጡለይ እዛ ዛንታ እንድሕር ፈቲኹማ ድማ ፕሊስ ላይክ ግበሩ ሳብስክራይብ ድማ ግበሩ ኣብ ቀጻሊ ዝበለፀን ዝሓሽን ዛንታ ሒዝናልኩም ክንመጽእ ኢና ሰናይ ቅንያት أنت عباي ورحي بزحات كواخبتي صرناي سلام مبرهتناي ليتي شفان عيني غنتي توم زوجدون سلمات ورحن كواخبتنا يتفر فتورا هاي مستبرانو ቅርጾም ተፈታዊ ስልማት ናይ ሰማይ ተፈጥሮ ባህርያዊ ባዕሎም ንባዕሎም እናተዳራርቡ ነዛ ጸልማት መሬት
ብርሃኖም ይህቡ ብርሃኖም ይህቡ حد ጊዜ ሰላም ደመና ይሽፍኖም የጣራጥሩኻ የለውም ግድ ትብሎም ዋልታና ብንፋስ ተነጺጉ ምስተደፍአ ደበና ተሰሊሞም ትሪኦም ክተኑ ብባና ክተኑ ናባና ሓንቲ ዓባይ ወርሒ ብዙሓት ከዋኽብቲ ፀረናይ ጸላም መብራህቲ ናይ ለይቲ ሽፋን ዓይኒ ቀንጢጦም ዝውግዱን ጸልማት ወርሕን ከዋኽብትን ናይ ጠፈር ፍጡራት ወርሕን ከዋኽብትን መብራህትን ናይ ሰውራ ናይ ዛዝባደመት መሬት ምቹቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጭ ናይ ብርሃና ንሶም እዮም ከዋኽብቲ ንሶም እዮም ቶም መብራህቲ